ናይ ልቢ ቅርጺ ዘለዋ ቺፕስ ረኺባ 120,000 ዶላር ኣብ ኢዳ ዝሓቖፈት ወናም ሰበይቲ። ሰላም ክቡራት ተዓዘብቲ፣ ከመይ ቀኒኹም? ሰላም ቀኒኹም ክትኮኑ ምሉእ ተስፋ እዩ። ቅርጺ ልቢ ዘለዋ ቅልዋ ድንሽ ቺፕስ ድሕሪ ምርካባ፣ ቅድሚ ናብ ኣፋ ከተእትዋ ምፍታና፣ ቅርጻ ደስ ስለ ዝበላ ምስኣ ሓቢራ ክትሰኣል መሪጻ። ብመሰረት ፎክስ 5፣ ሓንቲ እንግሊዛዊት ጓል ኣንስተይቲ ካብ ሓደ ግሮሰሪ ካብ ዝገዝአቶ ዕሹግ ቺፕስ መመሸይታ ከብዳ እናዓንገለት ከላ፣ ሓንቲ ብኣሰራርሓ ፍልይቲ ምዃና ዝተዓዘበት ቅልዋ ድንሽ ኣብ ዝረኸበተሉ እዋን፣ ተሳኢላ ኣብ ገጻት መርበብ ሓበሬታ ፌስቡክ ብምልጣፋ፣ ዘይሓሰበቶ ጉንዖ ክትረክብ ክኢላ ኣላ። እዛ ዳውን ሰጋር ዝተባህለት መንእሰይ፣ ኣብ ማሕበራዊ ገጻት ስእለይ ዝተዓዘቡ መሓዙተይ፣ ነዛ ቅርጺ ልቢ ዝነበራ ቺፕስ ንኸየጥፍኣ ዘጠንቅቕ ምሕጽንታ እዮም ኣቕሪቦምለይ። እንተኾነ ነቲ ቺፕስ ድሕሪ ምስኣለይ ሽዑ ንሽዑ እየ በሊዐዮ። በቲ ተደጋጋሚ ዘረባታትን መልእኽትታትን ናይ መሓዙተይ ግን ልበይ ፍጹም እዩ ተረቢሹ። ብሰንኪ ዘይምስትውዓለይ ኣሽሓት ዶላራት ክኸስር ስለ ዝተራእየኒ ጽቡቕ ክስምዓኒ ኣይከኣለን ትብል። ንሳ ወሲኻ፣ እቲ ትካል ኣቐዲሙ ዝተፈላለየ ቅርጽታት ዘለዎም ቺፕስ ምድላዉ፣ ነቲ ዝተዳለወ ቅርጺ ዝረኸበ ውልቀ ሰብ ዕዉት ዝኾነሉ ውድድር ሰሪዑ ምንባሩ ዘረድእ ሓበሬታ ከም ዘይጸንሓ ትጠቅስ። እቲ ዘገርም ግና፣ ሳጋር ሳላቲ ኣቐዲማ ብገርሃ ዝወሰደታ ስእሊ ተዓዋቲት ክትከውን ምኽኣላ እዩ። እምበር ንሳስ ዋጋ 120,000 ዶላር ኣብ ናይ ቋሕ ሰም ግዜ ኣብ ከብዳ ከም ዘእተወታ ኣይተሰቆራን ነይሩ። ይኹን እምበር፣ ግርህነታ ዝተዓዘበ ቺፕስ ካምፓኒ ንሳጋር ኣብ ቅድሚ ማዕከናት ዜና 100,000 ፓውንድ ማለት 120,000 ዶላር ከም ዝሽልማ ክፍለጥ ተኻኢሉ ኣሎ። መፍረ ቺፕስ ብሪቲሽ ስናክ ፉድ ካምፓኒ እቶታውነቱ ንምዕባይ፣ ንምውዕዋዕ ከምኡ እውን ዓማዊሉ ምትብባዕ ብዝብል ዕላማ ማእከላይን ንእሽተይን ቅርጺ ልቢ ዘለዎም ቺፕስ ዝረኸበ ተገልጋሊ ዕዉት ዝኾነሉ ውድድር ሰሪዑ ክሰርሓሉ ከም ዝጸንሐ፣ ገና እውን ይሰርሓሉ ከም ዘሎ እቲ ዝተረኽበ ሓበሬታ የነጽር። ክቡራት ተዓዘብቲ፣ ሎማዓንቲ ኣብዚ ወዲኤ ኣለኹ። ጽን ኢልኩም ዝሰማዕኩምኒ ኣዝየ ዘመስግነኩም። ንኻልእ መዓልቲ እንታይ ሒዘ ክመጽእ ከም ዘለኒ ከኣኒ ኣብ ኮመንት ጸሓፉለይ። ደስ ተኢላትኩም ከኣ ላይክ ሃብዋ፣ ሳብስክራይብ ከኣኒ ኣይትረስዑ ፕሊስ። Thank you.